ሰላም ተኸታተልቲ ኤሪዋይ ኬቴክ ሎሚ ኣብ ኣገዳሲ ዝኾነ መደብ ኢና ተራኺብና ዘለና ንሱ እውን ኣብ ቤት መግቢ ምእዛዝን ካብ መጀመርያ ቅድሚ ምእታውና ዘሎ ስጋዕ ኣዚዝና ንወፅእ ከሪአኩም እየ ነዚ ኣብ ቪድዮ ስጋዕ መጨረሻ እንተሪኢኹምማ እውን ኣብ ሬስቶራንት ኩሉ ዘድልየኩም በዚ ኣብ ቪድዮ ክትረኽብዎ ኢኹም So, ready to master your restaurant English? Let's get started. እስከ ካብ ቀዳማይ ክፋል እንጀምር። Before going to the restaurant ቅድሚ ናብ ቤት መግቢ ምኻድና እዚ ማለት ኣብ ክንዲ ምግቢ ምብሳል ኣብ ደገ ብምኻድ ምግቢ ክነስተማቕር ወይ ከዓ ክንበልዕ ናብ ቤት ምግቢ ንውፃእ ክንብል እንተደሊና ነዚኣ ፍሬዝ ንጥቀማ to eat out እዚ ማለቱን go to a restaurant to have a meal ማለት እዩ ናብ ደገ ንውፃእ ንብል ኣለና ወይ ከዓ ምግቢ ክነስተማቕር ወይ ከዓ ክንበልዕ ሲል ንውፃእ ንብል ኣለና እታ ካልአይቲ ከዓ ናብ ቤት ምግቢ ከድና እቲ ወንበር ተታሒዙ ንኸይፀንሐና ትሕዝ ኮይኑ ንኽፀንሐና ማለት እዩ ደዊልና እዚኣ ንጥቀማ The second phrase we use when we preparing to go to a restaurant is make a reservation ወይ ከዓ book a table ካብ ክልቲአን ሓደ ተጠቒምና እውን ክንሕዝ ንኽእል ኢና ወንበር ከም ብዝሕዝ ሰባት ኣብ ዘለና ግዜን ከምኡ እውን ፍሉይ ሕቶታት ከም ምርጫ ኮፍ መበሊ ወይ ድሌታት ኣመጋግባ ዝኣመሰሉ ዝርዝር ሓበሬታ ብምሕታት ድማ ርግፀኛታት ኮይና ከምኡ እውን ወንበር ትሑዝ ከም ዝኾነ ርግፀኛታት ንኸውን ስለዚ ደዊልና I want to make a reservation ወይ ከዓ ከም ኣማራፂ I want to book a table ኢልና እውን ወንበር ክንሕዝ ንኽእል ኢና ካብቲ ተታሒዙ ዝፀንሐና ማለት እዩ ኣብ ካልኣይ ክፋል ከዓ ንሪኦ arriving at the restaurant ኣብ ቤት ምግቢ ምስ በፃሕና ኣብ ቤት ምግቢ ምስ በፃሕና ምስ ኣንጋዲ ዝግበር ርክብ እዩ ክህልወና ከምቲ ናይ ዘውትር በዚ ስም ቦታ ሒዝና ነርና ክንብል እንተደሊና እውን ነዚኣ ንጥቀማ we booked a table under the name ወይ ከዓ we made a reservation under the name ኢልና እውን ስምና ንእቱ ንኣብነት ንምራይ ዝኣክል ሕጂ ስምና we booked a table under the name ዳዊት ወይ ከዓ we made a reservation under the name ዳዊት ብሓፂሩ ነታ ቅድም ዝረአናያ book a table ወይ ከዓ make a reservation ትብል ዝነበረት ፓስት ብምቕያር ስምና እቲና ከምዚ ቅድም ሒዘ ነይረ ወይ ከዓ ስክር ዝገበርክዎ ቴብል ነይሩ ኢልና ንዛረብ ማለት እዩ ሕጂ ደዊልና ቦታ ሒዝና ናብ ቤት ምግቢ መፂና እውን ተቐሚጥና ካብ ዝቐፂለ ዝኸውን እውን ምግቢ ምእዛዝን እዩ ስለዚ ኣብ ሳልሳይ ክፋል ድማ ነዚ ኢና ክንርኢ ሳልሳይ ክፋል ordering food ወይ ከዓ ምግቢ ምእዛዝ ስለዚ እንታይ ዓይነት ምግቢ ከም ዘለዎም ኣይንፈልጥን ኢና ስለዚ ዝርዝር ናይ ምግቢ ዘለዎ ወረቀት ወይ ከዓ ሜኑ ተባሂሉ ዝፅዋዕ ኣምፃለይ ንምባል ከዓ እንታይ ከም ንጥቀም በዚያ ከሪእኩም እታ መጀመርያ ንብላ could you see the menu please ኢልና እውን ክንሓተት ንኽእል ኢና እዚኦም ሕጂ ዘቕርበልኩም ግን ክንእዝዝ ከለና keywords ወይ ከዓ ቃላት ኮይኖም ኣብ ሬስቶራንት ዝርከቡ ኣዝዮም እትዮም ኣገደስቲ ዝበሃሉ keywords እየ ከሪእኩም እቲ ቀዳማይ starter ወይ ከዓ appetizer is course of a meal እዚ ማለቱን መኽፈቲ ሸውሃት ማለት እዩ ከም በዓል መረቕ ሰላጣ ወዘተ ክኸውን ይኽእል እዩ እዚ ከም መኽፈቲ ሸውሃት እንጥቀመሉ ስታርተር ተባሂሉ ዝፅዋዕ ወይ ከዓ appetizer እቲ ካልኣይ ከዓ main course ወይ ከዓ entry means it is the central and substantial part of a meal እዚ ማለት እውን ከምቲ ካብ ስሙ ክንርድኦ ንኽእል main course ዝብል ከሎ እቲ ዋና ዝተባህለ ምግቢ ወይ ከዓ ናፍቲ ቤት ምግቢ ክንበልዖ ኢልና ዝመፀና ምግቢ ዕብይ ዝበለ ኮይኑ ካብ ኩላቶም ንሱ እዩ እቲ ምግቢ ሳልሳይ ከዓ beverage ማለት እውን ዝስተ ነገር ማለት እዩ ስለዚ ከም በዓል ለስላሳ ኣልኮላዊ ወይ ከዓ ካልኦት ዝስተዩ ነገራት ከጠቃልል ይኽእል እዩ beverage ንብሎ ማለት እዩ ኣብ ራብዓይ ደረጃ ንረኽቦ ከዓ dessert is the sweet course typically served at the end of a meal እዚ ማለቱን ዲዘርት ክንብል ከለና ምቁር ነገር ኮይኑ ከም በዓል ኬክ ወይ አይስክሬም ፍሩት ክኸውን ይኽእል እዩ ኣብ መጨረሻ ናይቲ ምግቢ ከም መመቀሪ ንጥቀሞ ዲዘርት ተባሂሉ ዝፅዋዕ ብእንግሊሽ ኣብ ሓሙሻይ ደረጃ ንረኽቦ ከዓ ኮንዲመንትስ
እዝውን መማቐርቲ ማለት እዩ ከም በዓል ስፓይስ ኮን ኸሊ ቅመማ ቅመም ማለት እዩ ኣብቲ ፀብሒ ወይ ከዓ ኣብቲ ምግቢ ዝኣትዉ ከም መማቐርቲ ኮይኖም ወይ ከዓ ቅመማ ዓይነት ዝኣትዉ ስፓይስ ገለ ዝኣትውሉ ኮንዲመንትስ ተባሂሎም ዝፅውዑ እቲ ሻድሻይ እቲ ናይ መጨረሻን ከዓ ኪወርድ ኣብ ሬስቶራንት ዝርከብ ኮይኑ ኣነ ዘምፃኽልኩም ሻድሻይ ከዓ ካትለሪ includes knife, spoon, fork. We use them to eat food. ምግቢ ንምብላዕ ንጥቀመሎም ኣቕሓ ብሓፂሩ ከም በዓል ካራ ከም በዓል ማንካ ፋርኬታ ዝኣመሰሉ ነገራት ምግቢ ንምብላዕ ንጥቀመሎም ብሓባር እንታይ ተባሂሎም ይፅውዑ ካትለሪ ተባሂሎም ይፅውዑ In the fourth part we will see some questions during the meal ራብዓይ ክፋል some questions during the meal ኣብ ንበልዓሉ እዋን ብተወሳኺ ሕቶታት ምስ እንደሊ ንኣብነት ማይ ዶ ክተምፃለይ ዶ ትኽእል ክንብል እንተደሊና ነዚኣ ክንጥቀማ could you get some more water please ብትሕትና please ንእቱ ማለት እዩ ክትሕትና ዘሎ ኣዘራርባ ንኾነልና could you get some more water ተወሳኺ ማይ ዶ ክንረክብ ንኽእል ንብል ኣለና ብዛዕባ እቲ ጣዕምን ኣቀራርባ ርእቶውን ኣብ ቤት ምግቢ ክንብል ንኽእል ኢና ንኣብነት እዚ ምግቢ ጥዑም እዩ ክንብል ተደሊና we can say the dish is delicious ወይ ከዓ ከም ኣማራፂ እውን ኣለና ካልኦት ኣማራፂ ስለ ዘለዉ ማለት እዩ እዚ ምግቢ ጥዑም እዩ ንምባል እውን ነዚአን ክንጠቀም ንኽእል ኢና Let's go to the fifth part ሓምሻይ ክፋል asking the check ወይ ከዓ ሒሳብ ምሕታት ኩሉ በሊዕና ምስ ወዳእና እውን ቀጥታ ንገብሮ ነገር ሒሳብ ምሕታት እዩ ክኸውን ስለዚ ሒሳብ ኣምፃለይ ወይ ኣምፅለይ ክንብል እንተደሊና እውን could you have the bill please ኢልና ብትሕትና ክንብል ንኽእል ኢና could you have the bill please bill ማለት ሕሳብ ማለት እዩ እስከ ብሓንሳብ ንበላ ብሓንሳብ could you have the bill please ኢልና እውን ንሓት ሻድሻይ ክፋል resolving common mistakes ምፍታሕ ልሙዳት ጌጋታት ኣብቲ ሒሳብ ጌጋ እንተሃልዩ ከም ጌጋ ሒሳብ ወይ ተወሳኺ ዘይብላዕናዮ መግቢ ሒሳብ እንተመፂና ብትሕትና ናብቲ ወይተር ወይ ነቕርቦ ወይ ከዓ ናብታ ወይትረስ ነቕርቦ ንኣብነት ኣብቲ ሒሳብ እንተኮይኑ እቲ ጌጋ ነዚኣ ብትሕትና ንብላ excuse me I think there is a mistake on the bill ኣብቲ ሒሳብ ሲ ጌጋ ኣሎ ንብል ኣለና ማለት እዩ ናብ ኣገልጋሊ መልሲ እውን ዝኸውን እቲ ወይተር ነቲ ሒሳብ ይምርምሮን ቅሬታ ሓተትን ዓማዊል ቅድሚ ምዃዶምን ዕጉባት ምዃኖምን ዘይምዃኖምን ከረጋግፅ ይኽእል እዩ after bill mistake እንድሕራሊ ወይ ከዓ ጌጋ እንተሃልዩ ይሓትት excuse me I think there is a mistake on the bill ኢሉ ሓትት ይኽእል ኣብቲ ሒሳብ እዩ ከምኡውን ትእዛዝ ምትሕዋሱን እንተሃልዩ የጋጥሚ ስለዚ እንተሃልዩ ወይ ከዓ ሓደ ምግቢ ከምቲ ዝኣዘዝናዮ እንተዘይኮይኑ ንሕና ጥብሲ ዝኣዘዝናዮ ሽሮ እንተመፂና እንታይ ክንብል ንኽእል ኢና this is not what we ordered could you get the fried meat instead ኣነ ነዚ ኣዘዝኩዎን ኣብ ክንዱ ጥብሲ ዶ ክተምፃለይ ዶ ትኽእል ንብል ኣለና ማለት እዩ ካብቲ ሽሮ ደምፃልናሲ instead of the ሽሮ ጥብሲ ፍራይድ ሚት ዶ ክተምፃልና ወይ ከዓ ጥብሲ ስጋ ዶ ክተምፃልና ንብል ኣለና ምክንያቱ እዚ ስለዚ ኣዘዝናዮ because this is not what we ordered ስለዚ ናይ ሎማዓንቲ ትምህርትና ከምዚ ይመስል ነይሩ እንግሊሽ ኣብ ሬስቶራንት ሕጂ ነዚኦም በመጠቀምን በኮንፊደንስን ኢንጆይ እንዳገበርኩም ምስ ስድራኹም ክሊ ምስ ሕዋትኩም እንዳገበርኩም እውን ክትእዝዙ ትኽእሉ ኢኹም ወይ ከዓ ኣብ ገዛኹም ክትለማመዱ ትኽእሉ ኢኹም ከምቲ ሓንቲ ኣባህል ኣላ ፕራክቲስ ሜክስ ዩ ፐርፌክት ልምምድ እዩ ውፅኢታውያን ዝገብረኩም ስለዚ ኣብ ትወፅሉ እዋን እውን ነዚኦም ዝተምሃርኩሞም ንምጥቃም ድሕር ካይትብሉ thanks for watching if you found this video helpful give it like share and don't forget to subscribe for more tips on mastering English and tech related see you in the next video